እዙይ ድምጽ ራዲዮ ኤረናይ ዕለታዊ ዜና ሓይልታት ትግራይ ብመንግስቲ ኬንያ ዝውደብ ዘሎ ዝርርብ ምስ መንግስቲ ኢትዮጵያ ንምስታፍ ድልዋት ምህላዎም አፍሊጦም እቶም ሓይልታት ነዘፍለጡ ፕሬዝደንት ክልል ትግራይ ዶክተር ደብረጽዮን ገብረ ሚካኤል ናብ ሕብረት አፍሪካን ፕሬዝደንት ኬንያ ናብ ዝላኣኾ ወግዓዊ ደብዳቤ እዩ ንሓይልታት ትግራይን መንግስቲ ኢትዮጵያ ናብ ዝርርብ ንምቅራቦም ብሕብረት አፍሪካ ዝተመዘፍ ልኡኽ ኦሉሴጉን ኦባሳንጆ ዝሓለፈ ቅንያት ኣብ ዝሃቦ መብርሂ ርክብ ክልቲኦም ወገናት ተደናጒ እኳ እንተሎ ብዘተኣማምን መልክዑ ኣብ ዝቐረባ ክካየድ ተስፋ ምህላው ኣተንቢዩ ነይሩ ጋዜጣ ለሞንድ ብወገና ክልቲኦም ወገናት ኣብ ዝቐረባ መዓልታት ኣብ ታንዛንያ ብዝካየድ ዝርርብ ክሳተፉ ምዃኖም ጠቒሳ ቀዳማይ ሚኒስትር ኢትዮጵያ አብይ አሕመድ ብ14 ሰነ ንፓርላማ ሃገሩ ዘስምዖ መደረ ክሳብ ሕጂ ዝተጀመረ ዝርርብ ከም ዘየለኳ እንተገለጸ ሰላም ንመረጋጋጽ ዝሕግዝን ንርክብ ዘገድሱን ጉዳያት እተጽንዕ ኮሚቴ ቆይማ ከም ዘላይ ከሓደን ሓይልታት ትግራይ ብወገኖም ነቲ ዘተ ንሰላም ዝዓለመ ርክብ ክካየድዩ ዝብል ሓበሬታ እኳ እንተዘይከሓድዎ ሓደ ካብቲ ንዝርርብ ዝዓደመ ኣውረ ምኽንያታት ሕቶ ምዕራብ ትግራይ ብፍላይ ድማ ጉዳይ ወልቃይት ከይለዓል ስለ ዝተሰማምዑ ንዝብል ግና ሓሶት ይኽብሉ ነጺገሞ እቶም ሓይልታት ኣብ ዘተ ሰላም ይኹን ዝካየድ ዝርርባት ናብ ዋጋ ዕዳጋ ዘይኣቱ ዝበልዎ 5 ነጥብታት ረፈረንዶም ህዝቢ ትግራይ ልኡላውነት ግዝኣት ትግራይ ህላወ ሰራዊት ትግራይ ብገበናት መጽናት ዓሌት ዝኽሰሱ ናብ ፍርዲ ምቕራብን ጉዳይ ካሕሳን ብመገዲ ማዕከናት ዜናኦም ገሊጾም ግንባር ሓርነት ኦሮሞን ዕጡቓት ጋምቤላን ንርእሰ ከተማ ናይቲ ክልል ንምቁፅጻር መጥቃዕቲ ከም ዘካየዱ ተገሊጹ ወሃብ ቃል ክልል ጋምቤላ ንጋዜጣ ዘሪፖርተር ኣብ ዝሃቦ ሓበሬታ እቶም ዕጡቓት ናብ ሶሉስ 14 ሰነብ ዘውግሑ ለይቲ ነቲ መጥቃዕቲ ከም ዝኸፈቱ ረጋጊጹ እንተኾነ ሓይልታት መንግስቲ ብዘካየድዎ ዝተዋሃደ ናይ ምክልኻል ስጉምቲ ከተማ ጋምቤላ ኣብ እቶም ዕጡቓት ካብ ምውዳቕ ከም ዝደሓነት ሓላፊ ፕረስ ናይቲ ክልል ንኡጌቱ ኦዲንግ ብምጥቃስ እታ ጋዜጣ ሓቢራ ከተማ ጋምቤላ ንምቁፅጻር ኣብ ዝተኻየደ ነዊሕ ሰዓታት ዝወሰደ ውግእ ሓያሎ ሰባት ከም ዝሞቱን ከም ዝቆሰሉን ዝተፈላለዩ ወገናት ኣብ ማሕበራዊ ሚድያ ይጠቕሱ ሓላፊ ፕረስ ክልል ጋምቤላ ብወገኑ ኣብ ሰብን ንብረትን ጉድኣት ከም ዝወረደ እኳ እንተተኣመነ ብዙሑ ምስ ተጻረየ ክግለጽ ምዃኑ ፍሊጡ ፈደራላዊ መንግስቲ ኢትዮጵያ ብዛዕባ እዚ ኣብ ክልል ጋምቤላ ከም ዝተወልዐ ዝተገልጸ ውግእ ይኹን ኣብ ሰብን ንብረትን ዘብጽሑ ጉድኣት ብዝምልከት መግለጺ ይሃበን ክልል ጋምቤላ ኣብ ምዕራብ ኢትዮጵያ ዝርከብ ዞባ ኮይኑ ዝሰፍሐ ክፋሉ ምስ ደቡብ ሱዳን ይዳወብ ሓተት ዕቑባ ካብ ብሪጣንያ ናብ ሩዋንዳ ንምስግጋር ብሰሉስ 14 ሰነ ክካየድ ዝተወጠነ በረራ ብምትእታው ቤት ፍርዲ ሰብኣዊ መሰላት ኤሮጳ ተሰሪዙ ካብ 10 ዘይሓልፉ ሓተት ዕቑባ ናብ ሩዋንዳ ንምስግጋር ምድላዋት ተጻፊፉ እኳ እንተነበረ እቲ ናይ ሰብኣዊ መሰላት ቤት ፍርዲ ናብ ናይ ብሪጣንያ ቤት ፍርዲ ብዘቕረቦ ህፁፅ ጻውዒት ኣብ ግብሪ ክውዕል ኣይከኣለን ሚኒስትር ዘቤታዊ ጉዳያት ብሪጣንያ ፕሪቲ ፓተል ቤት ፍርዲ ነቲ በረራ ምስራዙ ከም ዘይሕጐሳ ብምጥቃስ ካልእ በረራ ንምክያድ ቅድመ ምድላዋት መጀመሩ ፍሊጣ መርበባት ዜና ኤሮጳ ብዘቕርቦ ዘለዋ ሓበሬታ መሰረት በስታት ፍርቂ ሚልዮን ፓውንድ ፍሉይ በረራ ዝተሰርዓላ ቦይንግ ዝዓይነታ ናይ መጓዓዝያ ነፋሪት ሓተት ዕቑባ ጽዒና ኣብ ዊልሻየር ካብ ዝርከብ ወተሃደራዊ ማዕርፎ ነፈርቲ ከባቢ ፍርቂ ለይቲ ንምብጋስ ድልውቲ ነይራ ቅድሚ ሒደት ሰዓታት ቤት ፍርዲ ሰብኣዊ መሰላት ኤሮጳ ሓደ ካብቶም ውሕዳት ሓተት ዕቑባ ናብ ሩዋንዳ ከይሰጋገር ብዝሃቦ ውሳኔ ምስ ቤት ፍርዲ ብሪጣንያ ኣብ ሩስን ክትዕ ስለ ዝኣተወ እቲ በረራ ተሰሪዙ ብምልኦም ሓተት ዕቑባ ካብታ ነፋሪት ወሪዶም ናብ ዝነበርዎ ተመሊሶም ብሪጣንያ ዋሕዚ ዘይሕጋውያን ስደተኛታት ንምግታእ ይሕግዝ እዩ ንዝበለቶ ስጉምቲ ኣብ ግብሪ ንምውዓል ኣብ ቀዳማይ ዙር ናብ ሩዋንዳ ከተሰጋግሮም ዝሓበረቶም ሓተት ዕቑባ 37 እዮም ነይሮም እንተኾነ ተጣበቕቲ ብዘቕረብዎ ናይ ይግባይን ካልእ ሕጋዊ መሰላትን እቲ ቁፅሪ ናብ እሳት 10 ወሪዱ ኣብዘን ዝሓለፈ 4 ዋርሕ ኣሳት 3500 ሓተት ዕቑባ ብዘይ ሕጋዊ መገዲ ናብ ብሪጣንያ ምእታዎም ጸብጻብ መንግስቲ የመልክት ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ